መርሓባ የሕዋተይ፣ ኣብ ዘዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ እዚ ሊንክ ናተይ እኳ ትፈልጥዎ ትኾኑ ኢኹም፣ ዝተፈላለየ ሊንክ ኣለኒ። ብዚ ብሉጽ ዋጋታት ዘለዎ ናይ ኢንሹራንስ ድዩ ናይ ኩሉ። ሎም መዓልቲ ግን ዝሓሰረት ኣብዚ እዋን እዚ ዘላ ናይ ሞባይል ከርእየኩም ይደሊ። ካብኣ ትሓስር እንድሕር ትፈልጡ ኮይንኩም ከዓ ዌልካም ክትነግሩኒ። 2 ቅርሽን 99 ንወርሒ ትኸፍል፣ ትሕቲ ሓደ 3 ኦይሮ ማለት እዩ። እዚ ከዓ እንታይ እዩ? 2 ጊጋባይት ጥራይ ግን ዘለካ ናይ ኢንተርኔት። ብዙሕ ኢንተርኔት ትጥቀም ድሕር ኮንካ ነዚኣ ኣይትምልከተካን እያ። እዚኦም ፕሪፔይድ ገና ትጥቀሙ ዘለኹም ግን ንዓኹም ብልጽቲ ክትከውን ትኽእል እያ። ብ2 ቅርሽን 99፣ ኣብ ገዛኹም ኢንተርኔት ድሮ ዘለኩም፣ ኣብ ሙሉእ ጀርመን ናብ ሞባይል ድዩ ናብ ናይ ገዛ ቴሌፎን ፌስኔት ይበሃል ክትድውሉ ትኽእሉ ኢኹም። ፌስኔት ክብለኩም ከለኹ ከዓኒ፣ ያ ኣብ ናይ ኦፊስ ድዩ ኣብ ናይ ገዛ ማለት እዩ፣ ክትድውሉ ትኽእሉ ኢኹም። ወይ ድማ ኣብ ዝኾነ ሞባይል ቁጽሪ ናይ ጀርመን እንተኾይኑ ክትድውሉ ትኽእሉ ኢኹም ብነጻ። ኦን ቶፕ ከዓኒ እንታይ እያ ተፍቅደልካ? ን50 ዝተፈላለየ ዓዲ 30 ደቂቕ ኣብ ወርሒ ክትድውል ትኽእል ኢኻ። ኤሪትርያ ወይ እዚ ኢትዮጵያ ኣብኡ የላን፣ ግን እዚአን 50 ዓድታት ክነግረኩም ይደሊ። 30 ደቂቕ ብነጻ ክትድውልሎም ትኽእሉ ብ2 ቅርሽን 99። እዚአን ከዓ እንታየን እንድሕር ኢልና፣ ባንግላዴሽ፣ ብራዚል፣ ቺለ፣ ኮንጎ፣ ኢንድያን፣ ኢንዶኔሽያ፣ ኢስላንድ፣ እስራኤል፣ ካናዳ፣ ሊችተንሽታይን፣ በዚ ጥቓ ስዊስ ዘሎ ፊርስቱም፣ ያ፣ ኣብ ጥቓ ስዊስ ንእሽተይ ዓዲ ዘላ፣ ሊችተንሽታይን፣ ማካው፣ ማካው በዚ ኤሽያ ዘሎ ማለት እዩ። ናይ ቀደም ኮሎኒ ናይ ኔዘርላንድ ዝነበረ፣ እሱ ኸማ ንእሽተይ ኣይላንድ እዩ። ከም በዓል ማሌሽያ ኣይላንድ ዝኾነ፣ ኖርዌግ፣ ፑርቶ ሪኮ፣ ሩስላንድ። ኣብ ሩስላንድ ግን ናይ ገዛ ጥራይ እዩ ዝሰርሕ፣ ወይ ናይ ኦፊስ ማለት እዩ ዝሰርሕ። ሽቫይትስ፣ ክልቲኡ ይሰርሕ እዩ። ሲንጋፖር፣ ሱድ ኮርያ፣ ታይላንድ፣ ቱርካይ ከማን ናይ ገዛ ፌስኔት ጥራይ ዝሰርሕ ወይ ናይ ኦፊስ ቴሌፎን። USA፣ ኣሜሪካ ማለት እዩ፣ ቬኔዙዌላ፣ Vereinigtes Königreich፣ ዩናይትድ ኪንግደም ማለት እዩ፣ UK፣ ወይ ድማ ሙሉእ ኤውሮጳ፣ ዩሮፒያን ዩኒየን፣ Europäische Union። እዚአን ኩለን እንድሕር ሓሲብካሉ፣ ያ፣ ብዙሕ ዓድታት እዩ። 50 ዓዲ ን30 ደቂቕ ብነጻ ክትድውል ትኽእል ማለት እዩ። እዚ ከዓ ኩሉ ክነግርኹም እዮም። እንድሕር ካብ ሓደ ኮንትራት ናብ ሓደ ኮንትራት ትቕይር ኮንካ ከማን፣ እሳቶም ክሕግዙኻ ክእሉ እዮም። ኩንዲጉንግ ሰርቪስ ዝበሃል ኣሎ። እዚኢታት ግን እንድሕር እቲ ቋንቋ ጀርመን ዘይትኽእሉ ኮይንኩም ክጽግመኩም ይኽእል እዩ። ቀሊል እዩ ክትመልኦ፣ ብዙሕ ዝምላእ የብልካን። ኣብ ውሽጢ 3፣ 4፣ 5 ደቂቕ ክትውድኦ ትኽእል ኢኻ። ኣብ ከምኡ ጸገም እንድሕር ኣለኩም ግን ጸገም የብለይን። ብፌስቡክ ትጽሕፉለይ ሜሰንጀር፣ ኣነ ክሕግዘኩም እየ ማለት እዩ። ጸገም የለን ማለት እዩ ኣብ ከምኡ። ኤንድ ካልእ ከዓኒ፣ ያ፣ እቲኦም ቅድሚ ሕጂ ዝገበርኩም ከዓኒ፣ ብናተይ ሊንክ ኮንትራት እንድሕር ጌርኩም፣ ኣብ ገሊኡ ኮንትራት ዝገበርኩሞ 50 ወይ 100 ከከም ዝወዳእኻዮ ኮንትራት እንድዩ፣ ምቑሽሽ ይህቡኹም እንድዮም ንዓኹም ከማን፣ ክትቅይሩ ከለኹም። እሱ ከዓኒ ከዘክረኩም ይደሊ፣ ድሕሪ 3 ወርሒ ምስኦም ምስ ቀነኹም፣ ኣዞ ናይ ብሓቂ ምስኦም ምስ ተረፍኩም፣ ምስቲኦም ሓደሽቲ ኮንትራት ዝገበርኩም ይሰዱልኩም እዮም። ኣብ ከምኡ ከዓ እስኹም ኢኹም ክተዘክርዎም ዘለኩም እምበር እሳቶም ኣየዘኻኽርኹምን እዮም። ምሳናስ ንገና መቑሽሽ ኣለካ ኣይብልኹምን እዮም። እንድሕር ደሊኹም እዚኣ ብልጽቲ ኮንትራት ግበሩ። እዚ ከምዚ ከርእየኩም ከለኹ ግን ኣብዚ እዋን እዚ እዩ። ድሕሪ ወርሒ ወይ ድሕሪ ሰሙን ካልእ ክኸውን ይኽእል እዩ። እዚኢታት ኣነ ክፈልጦ ይክእልኒ። ኣጋጣሚ ብናተይ ስለ ዝደለኹ እየ ረኺበያ ከማን፣ ብኸምኡ ከዓ እዚኣ ቪድዮ ይሰርሓልኩም ኣለኹ። ስለዚ፣ ክስታይ ከይገርመኩም ከዓ እንታይ ደኣ ኢላትና ድሕሪ ወርሒ ወይ 2 ወርሒ እንድሕር ርኢኹማ እዚኣ ቪድዮ ኣበይ ደኣ ኣሎ ከይትብሉ፣ ሕጂ ፈትሽዎ። ተገዳስነት እንድሕር ኣለኩም፣ ብሕልፊ እቲአን ኣዴታት ወይ ካልኦት ከማን ፕሪፔይድ ዘለኩም ወይ ድማ ኣብ ገዛ ጥራይ ኢንተርኔት ዘለኩም፣ ፌስኔት ክድውሉ ዘይትኽእሉ፣ ሞባይል ክድውሉ ዘይትኽእሉ፣ ወይ ድማ ንመንእሰያት ደቅኹም እንድሕር ቴሌፎን ክተትሕዝዎም ደሊኹም፣ ንዕኦም ከማን ብልጽቲ እያ። ፐርከ፣ ንኩላቶም ቆለውዕ እንድሕር ቴሌፎን ኮንትራት ክትገብረሎም ደሊኻስ፣ ወላ ሓደ ጸገም የለን። ን2 ዓመት 2.99 ኢኻ ትኸፍል ማለት እዩ። ስለዚ እዚ ክሕብረኩም ይደሊ። ዝኾነ ሕቶ ዘለኩም ብፌስቡክ ሜሰንጀር፣ ኣብኡ ቮይስ ሜሴጅ እዝን እዝን ኢልኩም ሕተቱን እምበር፣ ሃይ፣ ከመይ፣ ደሓን ዶ ገለ ግን በጃኹም፣ እዚ ከምኡ ግዜ የብለይን፣ በብሓደ ሃሎ ክብለኩም። እዚኣ ከዓኒ ቁሩብ ጸጸኒሐ ክደግመልኩም እየ። ብርከ ደስ ምስ በለኒ ግን ግዜ ኣየፍቅደለይን እዩ። ሃይ ዝበለኒ፣ ደሓን ዲኻ፣ እንታይ ኮንካ ገለ በብሓደ ክብለኩም። ቀጥታ እቲ ዘጽሕፈኩም ዘሎ ምኽንያት ትጽሕፍዎ ማለት እዩ። እንታይ እዩ እቲ ምኽንያት? እሺ፣ thank you። ክጠቕመኩም ከዓ ተስፋ ይገብር። ቅድሚ ሕጂ ከምዚኢታት ብዙሕ ኣምፅአ ነይረ፣ ናይ ኢንሹራንስ ድዩ ናይ ገለ፣ ግን እሱ ከዓ ብዝያዳ ባዕልኹም ፈትሽዎ። ኣብኡ ከማን ሕቶ እንድሕር ኣለኩም ንገሩን ኢኹም። በርከ ኣብዚ ዝተፈላለየ ኩንትራት ፖሲቢሊቲ እዩ ዘለኒ። ምስዚኦም ከዓ ኣነ ከዓ ክነግረኩም ስለምንታይ እየ ከምኡ ዝገብር ወይ እንታይ እዩ እቲ ናተይ ውፅኢት ከዓ እንድሕር ደሊኹም ክትፈልጡ፣ of course ምስኦም ኣነ ኮንትራት ገይረ እየ። ካብኦም ኣነ ከማን ዝኾነ ዓሚል እንድሕር ኣምፅአሎም ዝኾነ መቑሽሽ ይወሃበ ማለት እዩ። ተረዲእኩምኒ? ስለዚ ክስታይ እዩ እዚ ከምዚ ፓርትነርሺፕ ማለት እዩ፣ ከምዚ ፓርትነር ፕሮግራም ማለት እዩ። And ኮኦፐሬሽን ይበሃል ብሓፂሩ። ኮኦፐሬሽን ኣለኒ ማለት እዩ። ዝኾነ ሕቶ ዘለኩም ኣብ ከምኡ ከማን ፀገም የብለይን። እዚ ከምዚ ኢታት ከማን ኣብዚ ትምህርትታት መዲበዮ ዘለኹ ከምፃልኩም እየ። እስኻትኩም ንባዕልኹም ከምኡ ተገዳስነት እንድሕር ኣለኩም፣ no problem፣ እዚ ኢታት ኩሉ ክሕብረኩም ከርእየኩምን ደስ ይብለኒ። ናትኩም ዕቤት ናተይ ዕቤት እዩ፣ ናትኩም ፀጋ ናተይ ፀጋ እዩ። Thank you። ሰሰናይ ትምነየልኩም። Bye.